ኣብ ታሪኽ ዝብሎ ወይ ከዓ እቶም ኣቐዲሞም ዝመፁ ከም ዝብልዎ፣ እዛ እምኒ እዚኣ ኣብ ግዜ ጥልያን ከም ዝመፀት እያ ትዝከር። ኣብ ግዜ ጥልያን። ኣብ ግዜ ጥልያን ከም ዝመፀት ናይ ሰለስተ ወረዳ፣ ምኽንያቱ ወረዳ ማጫዕዳ፣ ወረዳ መራጉዝ፣ ወረዳ ተኸላ መፈላለይ ተባሂላ ኣብዚ ከም ዝመፀት። መፈላለይ ተባሂላ ናይ ማይ ጫዕዳ፣ ናይ ተኸላ፣ ናይ መራጉዝ። እወ፣ ናይ ሰለስቲኡ ወረዳታት መፈላለይ ተባሂላ ከም ዝመፀት። ድሕሪኡ እውን፣ ሕጂ ቅድሚ እዛ እምኒ እዚኣ ምምፃእ እዚ እምኒ ሓይሊ ካልእ መፀውዒ ነይርዎ ድዩ? በዛ እምኒ እዚኣ እዩ ሽዑ ክፅዋዕ ጀሚሩ። ምስዛ እምኒ እዚኣ እዚ እምኒ ሓይሊ ዝበሃል ቦታሲ ምስዛ እምኒ እዚኣ ምትሕሓዝ ኣለዎ ድዩ ከመይ? እወ፣ እቲ ድሒሩ ዝመፀ ስም ምስዛ እምኒ ዝተተሓሓዘ እኳ እንተኾነ፣ ምናልባት ታሪኽ ከይነዛብዓልካ ግን፣ እቶም ኣቐዲሞም ዝመፁ ናይዚ ዓዲ ተወለዲ፣ እዚ ከም ዓዲ ነበረ፣ በረኻ እዩ ነይሩ። ኦኬ። በረኻ ስለ ዝነበረ ጽርግያ ምላሽ ናይ ድርኮ፣ ጽርግያ ምላሽ ናብዚ ናይ ዓዲ ቆራይ ይበሃል።